سلام كبرات تخاتلت نايز مدب لما عند ما شامناي معرف نايتا سفري فوكس تبل مصحف حيزه قريبه زلقو شامناي معرف وي كابيتال وطنايزا مصحف بزعبا ناي سرح اداغان بزعبا بحتاوي كتبانه تغلጽ سلازي ابزا معرف زيا ناي سرح اداغا بشودن كمي كم سرح بزعبا سرح بزعبا سنت سرح وي ونتي شغله البونت نبلو مالتيو بزعبا اسرحتن سرحتنياتاتن كمون بزعبا بحتاوي كتبا بزرزر حدا بحدا خنريونا مالتي مجمريا بزعبا معرف زي اندريو عداغا سرح بشودن كمي يسرح سو فنجيرار اربيس ماركنالن زبل نتبي مالتي ناي سرح عداغا اب هزباو صلاتن اب بحتاو صلاتن اب كلتيو زخفلا بشودن اتي هزباو صلاتن نبلو منغستي اوراجاتات وي زيوم زوباتات وي زيوم لينس نبلو مالتيو كمون كومونات حلافنت زوسدلو بجبر زموال عينت سراحاتي مالتي وي نتفتات زحقو في مالتي ابزي هزباو صلاتن نبلو زلنا كم ناي كنكنت عنا حكمنا خون خيل ملاي ارغاويان خون خيل غلا ابزي زمدب كمون ممهران نبعلو ابزي زمدبو تخنخنت ناي هصانات بوليس مدفات حوي زيهم كلهم اب تحتي هزباو صلاتهم زمدبو هزباو صلات بجبري زموال بتي نحنا نخفلو سكات ويتي جبري بويم زموالو مالتي اب حكمنا سرحو اب ملاي ارغاويان سرحو بولايس كونو خلو ممهران كونو خلو هصانات دقنا زكنخنو اكلات كونو خلو مدفات حو كونو خلو زيهم كلهم بتي جبر نخفلو بتي بجبر زكب جنزب بويم زموالو اب شودن كابزلو كلهم سرحتنياتات اسات 30 ميتاويت ابز لاتزي ويابزي هزباو صلات نبلو زلنا ابيم سرح مالتي اتوم استرفو 7 ميتاويت زغونو دما اب بحتاو صلات يسرحو بحتاو صلات مالت بولق سبات زوننو كلهم عينت تكالات مالتي دكانات كونو خلو بيت مغب كونو خلو فابريكاتات كونو خلو ناي هنصا تكالات كونو خلو ولاون كساب قله ناي حقي ناي كتبا اب مغعازيا سرحو تكالاتون نزيم كلهم زحقو في مالتي اب صلات زخا استات 7 ميتاويت كابتوم اب شودن سرحو سبات ابزي ناي بحتاوي صلات وي ابزي ناي بحتي صلاتات ابزيو مدبهم مالتي سلازي سرح ناي شودن وي ناي سرح اداغا ناي شودن اب هزباو صلاتن اب بحتاو صلاتن اب كلتا خفل اتي هزباو صلاتن نبلو بجبر زموال بمنغستي كخون خيل ناي منغست سرحتنياتات كخون خلو ناي كومن سرحتنياتات كخون خلو ناي لين وي ناي اوراجا ناي زوبا سرحتنياتات كخون خلو نعوم مالت ناي اتيوم ناي بحتاو صلاتن نبلون كا كلن بولق اسبات وي بولق محبرات زوننا تكالات وي كوبانياتات مالتي اتيوم 30 ميتاويت سرحتنياتات اب شودن زلو سرحتنياتات ابتي هزباو صلاتهم زسرحو كابتن احنا نخفلو قبرخا بو عبيلهم دموزم رخبو مالتيو اتبحتاو صلات نبلو بولق سبات زون كوبانياتاتن تكالاتن كا 7 ميتاويت كاب سرحتنياتات ناي حزب شودن زحازيو مالتيو اذا معرف زيا كمتم زحلفو معرفات ناب قنقوا تግርኛ ترجمه ያለኹ بملؤ تحسቶ ናይዛ معرف ناب قنقوا تግርኛ ተተርጉምሎ كمون ملؤ تحسቶ ናይዛ መጽሐፍ ነቶም ተማሃሮ ናይ ኤስኤፍኢ ዘለኹም ወይ ኣብቲ ናትኩም ቋንቋ ሽወደን ኣብ ናይ ኤስኤፍኢ ደረጃ ንዘሎ ኣሕዋት ቀሊል ብዝኾነ ቋንቋ ሽወደን ብምልእታዛ معرف زيا ተጻሒፋ ተዳልያላ كمون ካብዛ معرف زيا ኣገደስ ዝብልኩም ቃላት ምስ ትርጉሞምን ምስ መግለጺዮምን ተዳሊሎ بتوسخ ድማ ካብዛ معرف زيا أقدس زبلكم للعصر تحمشت حطوطات مس ملستاتهم كمون مس مبريهم أداليوم على مالتي نزام بعرف زي أنا بينا خجز أنا زدل سب 4 شعات كرونر يواجع بجكازجن بملئت هذا مصحف كاب بملئتها كاب كلهم معرفات نايزا مصحف استواتسو لعلخلت ميت حطوطات زحزة حدا لينك أدالي اللغة مالتي كاب نفس وقف معرف أقدس تزبلنا يوم أبز مس مسارح تيب مخال مالتي بممرات نفس وقف معرف للعصر تحمشت حطوطات زحزة بتقلال على خلت ميتي خمس مصحف ملؤ استواتسو حطوطات مس ملستاتهم كمون نفس وقف ملسي مس مبرهيو لك عم زناي ابناي شركور تخنسن عنكلنا نتكملوا زنا برنامج تخكلنيا ملسا ينايو شو خات تخكلنيا ملسس لما تاي تخكلنيا خوينو ناتو مبرهي قال زلو على خلت ميتي حطوطات زحزت حدا لينك ادالي اللغه مالتيو تا لينك اب بوتا ناي كومنت تخغرفلكم اواتيكم حدا اكونت وي حدا حساب بمخفاتاو سكوبا كونت بمقبر مالتيو كل 199 كرونر كفيلكم بقدتا اكسس كلوكم مالتيو
ኣብዚ ክጠቕሶ ዝደሊ እዚኦም በብምዕራፉ ዝገብሮም ዘለኹ ነዛ መፅሓፍ እዚኣ ብምልእታን ኣብ ቋንቋ ትግርኛ እትርጉም ኣለኹ ስለዚ ነዞም ሕጂ ነዛ ኣብዛ ሊንክ እዚኣ ኣቲኹም ብ299 ክሮነር ትገዝእዋ ሰባት ድሕሪ ቁርብ ግዜ ናይ ብምሉእ ምዕራፍ ብቋንቋ ትግርኛ ከምኡውን ብሌት ስፈንስካ በቲ ቀሊል ቋንቋ ሽወደን ዝተጻሕፈ PDF ኣብኡ ኣብቲ ምዕራፋት ኢንክሉድ ክኸውን ኣብኡ ከኣትዩ ስለዚ ኣክሰስ ከልወኩም እቶም ሕጂ ብ299 ክሮነር ትገዝእዋ ዘለኹም ማለት እዩ ናይ ስራሕ ዕዳጋ ኣብ ሽወደን ብዝተፈለየ መልክዑ ይዝረአ ኣብ ዓበይቲ ከተማታት ኣብ ዝተፈላለዩ ዓውድታት ንኣብነት ኣብ ናይ ንግዲ ኣገልግሎት ዝህባ ትካላት ኣለዋ ኣብ ናእሽቱ ከተማታትን ናእሽቱ ቦታታትን ከዓ መብዛሕትኡ ግዜ ከም ኢንዱስትሪታት ከም ናይ ማዕድን ፋብሪካታት ናይ ወረቐት ፋብሪካታት ወይ ካልኦት ፋብሪካታት ኣብ ጥቃቶም ኣድለይቲ ዝበሃሉ ተፈጥራዊ ፀጋታት ዝርከባ እየን ማለት እዩ መብዛሕትኡ ግዜ ኣብ ዕዳጋ ስራሕ ናይ ሽወደን ዝተፈላለዩ ኣካላት ኣለዉ ወይ እውን ዝተፈላለዩ ተዋሳእቲ ኣካላት ኣለዉ እዚኦም ኣካላት ናይ ስራሕ ዕዳጋ ወይ እውን ኣርቤስ ማርክናደንስ ፓርተር ኢልና ንፅውዖም ኣብ ናይ ስራሕ ዕዳጋ ኣስራሕትን ተቆፀርትን ኣለዉ ወይ እውን ኣስራሕትን ሰራሕተኛታትን ኣለዉ ኣስራሕቲ ነተቆፀርቲ ወይ እውን ነቶም ሰራሕተኛታት ይቆፅሩን ደሞዝ ይኸፍሉን ክልቲኦም እዚኦም ተቆፀርትን ወይ እውን እቶም ሰራሕተኛታትን እቶም ኣስራሕትን ከዓ ኣብ ናይ ስራሕ ዕዳጋ ረብሖኦም ንምሕላው ናይ ባዕሎም ማሕበራት ወይ እውን ናይ ባዕሎም ኦርጋኒዛሽነር መስሪቶም ይዓዩ ዝተፈላለዩ ኦርጋኒዛሽነር ኣለዉ ወይ ዝተፈላለዩ ትካላት ኣለዉ እቶም ሓደ ናይ ኣስራሕቲ ትካላት እዮም እዞም ናይ ኣስራሕቲ ትካላት ንኣስራሕቲ ዝውክሉ እዮም ገለ ካብዚኦም እቶም ዓበይቲ እንተዳሪና ሓደ እቲ ስፔንስክ ናሪንግ ስሊቭ ዝበሃል እዩ ማለት እዩ እዚ ነቲኦም ብሕታውያን ትካላት ዝውክል ሓደ ኦርጋኒዛሽን እዩ ሓደ ዓብ ማሕበር እዩ ማለት እዩ እቲ ካልእ ከዓ እቲ ኣርቤስኪቫር በርከት ዝበሃል እዩ ማለት እዩ SKR ተባሂሉ እውን ዝፅዋዕ እዚ ከዓ ንኮሙናትን ንክልላትን ኮታስ ነቲኦም ናይ ኣብቲ ህዝባዊ ፅላት ዘለዉ ክፍልታት ንዕኦም ዝውክል እዩ ማለት እዩ ነቲኦም ንህዝባውያን ናይ ስራሕ ቦታታት ዝውክል ኦርጋኒዛሽን እዩ ማለት እዩ ብኻልእ ከዓ ናይ ማሕበር ዕዮ ትካላት ኣለዉ እዞም ናይ ማሕበር ዕዮ ትካላት ንተቆፀርቲ ኣካላት ወይ እውን ንሰራሕተኛታት ዝውክላ ማሕበራት እየን ዓበይቲ ማእከል ትካላት ናይ ማሕበር ዕዮ እንተዳሪና ሓደ እቲ ላንድስ ኦርጋኒዛሽን ኣኒስፈሬ ዝበሃል እዩ እቲ ካልእ ቤት ፅሕፈት ማእከል ትካል ሰራሕተኛታት ወይ ከዓ ሸንስት መነን ሴንትራል ኦርጋኒዛሽን ዝበሃል እዩ ማለት እዩ እቲ ሳልሳይ ስቨሬስ አካዳሚከርስ ሴንትራል ኦርጋኒዛሽን ዝበሃል ወይ ማሕበር ማእከላይ ትካል ኣካዳሚያውያን ሽወደን ዝበሃል እዩ ማለት እዩ እዚኦም ገለ ካብቶም ዓበይቲ ኦርጋኒዛሽነር እዮም ማለት እዩ ማሕበራት ዕዮ ተቆፀርቲ ዝሓሸ ወይ እውን ተቆፀርቲ ክንብል ከለና ሰራሕተኛታት ማለትና እዩ ማሕበራት ዕዮ ሰራሕተኛታት ዝሓሸ ኩነታት ንኽህልዎም ይሰርሓ ምስ ኣስራሕቲ ብዛዕባ ደሞዝ ይዘራረባ ሓደ ኣባል ኣብ ስራሕ ዝኾነ ፀገም እንተዳጋጢሞ እውን ክሕግዛ ክእላ ማለት እዩ ኣብ ውሽጢ ነፍሲ ወከፍ ማእከላይ ትካል ማሕበር ዕዮ ብዙሓት ዝተፈላለያ ጨንፈራት ወይ እውን ዝተፈላለያ ማሕበራት ዕዮ ኣለዋ ኣብ ናይ ስራሕ ቦታታት ዝርከቡ ወይ እውን ሰራሕተኛታት ዝኾኑ ተቆፀርቲ ሰባት ካዮም ኣባላት ናይዘን ማሕበራት ዕዮ ክኾኑ ዝኽእሉ ወይ ናይዘን ፋክፎር ቡንደን እንብለን ኣባላት ክኾኑ ዝኽእሉ እቶም ኣብ ስራሕ ዓለም ዘለዉ እዮም ማለት እዩ ማሕበራት ዕዮን ናይ ኣስራሕቲ ትካላትን እቶም ተወከልቲ ወይ እቶም ኦርጋኒዛሽነር ክንሪኦም ዝፀናሕና ብዛዕባ ደሞዝን ብዛዕባ ኩነታት ስራሕን ዝዘራረብሉ ሓደ ሓበራዊ ውዕል ኣሎ እዚ ኮሌክቲቭ ኣፍቶል ተባሂሉ ይፅዋዕ ማለት እዩ እዚ ውዕል እዚ ብሓባር ይፍርሙ እዚ ውዕል እዚ ኣብቶም ኣብቲ ውዕል ንሱ ዝርከቡ ናይ ስራሕ ቦታታት ንዘለዉ ኩሎም ተቆፀርቲ ኣብኦም ተፈፃሚ እዩ ዝኸውን እቲ ስኻ ትስርሓሉ ዘለኻ ትካል ኣብዚ ውዕል እዚ እቲ እውን እንተደኣ ኮይኑ ኣብቲ ኮሌክቲቭ ኣፍቶል እንድሕር ኣሎ ኮይኑ ተኣብኡ ዝግበር ስምምዕ ተኣብኡ ዝግበር ምፍርራም ኣባኻ ተፈፃሚ ይኸውን ወይ እውን ኣባኻ ፅልዋ ኣለዎ ማለት እዩ ስለዚ ፅልዋ ኣለዎ ክንብል ከለና ዋላ ኣብ ደሞዝ ዋላ ገለ ማለትና እዩ ማለት እዩ ኣብ ሽወደን ደሞዝ ብዘተ ኣብ መንጎ ክልተ ኣካላት ናይ ስራሕ ዕዳጋ እዩ ዝውሰን በቲኦም ናይ ኣርቤስኪቫር ተወከልቲ በቲኦም ናይ ኣርቤስ ተወጋረ ተወከልቲ በቲኦም ናይ ወሃብቲ ስራሕን ናይ ሰራሕተኛታትን ተወከልቲ ብኦም ኣቢሉ ዝግበር ሓበራዊ ውዕል እዚ ኮሌክቲቭ ኣፍቶል ዝበሃል ብኡ እዩ ዝውሰን መንግስቲ ኣብዚ ኢድ የብሉን ማለት እዩ ስለዚ ኣብ ሽወደን ደሞዝ ብዘተ ኣብ መንጎ ኣካላት ናይ ስራሕ ዕዳጋ እዩ ዝውሰን ብመንግስቲ
ኣይኮነን ብምባል ዘብርህዛ ምዕራፍ እዚኣ ማለት እዩ ናይ ሰራሕተኛታት ትካላት ማሕበራት ዕዩየን እዚአን ፋክ ፎር ቡንደን ኢልና እንጽውዐን ማለት እዩ እዘን ማሕበራት እዚኣተን ምስ ስራሕቲ ይዘራረባ ብዛዕባ ደሞዝን ብዛዕባ ኩነታትን ናይ ሰራሕተኛታት ድማ ምስኦም ይሰማምዓ ወይ ይራዳኣ ማለት እዩ እቲ ካልኣይ ነጥቢ ሕግታትን ደንብታትን ኣብ ናይ ስራሕ ዕዳጋ እዩ ሎጋር ኦክ ሬግለር ፖ arbetsmarknaden ዝብል እዩ ማለት እዩ ኣብ ናይ ስራሕ ዕዳጋ መሰላት ተቆጸርቲ ወይ እውን መሰላት ሰራሕተኛታት ንምሕላውን ውሕዝ ዝኾነ ናይ ስራሕ ኩነታት ወይ እውን ናይ ስራሕ ሃዋህው ንምፍጣርን ዝወፁ ሕግታት ኣለዉ ንኣብነት ብዛዕባ ናይ ስራሕ ሰዓታት ብዛዕባ ናይ ስራሕ ኩነታት ብዛዕባ ዕረፍቲ ማለት ሰሚስተር ሕግታት ኣለዉ ኣስራሕቲ እውን ንጥሮታን ንናይ ሕማም ውሕስነትን ናይ ሰራሕተኛታት ናብ መንግስቲ ክፍሊት ክኸፍሉ ከም ዘለዎም ዝግድድ ሕግ ኣሎ ካላ ኣብዛ ኣገዳስ ዝኾነ ነጥቢ ግብሪ ኣብ ልዕሊ ስራሕ እዩ ስካት ፖ arbete ዝበሃል ኣብ ሽወደን ኩሎም ኣብ ስራሕ ዓለም ዘለዉ ኩሎም ዝሰርሑ ሰባት ካብ ደሞዞም ግብሪ ኸፍሉ ክንደይ ከም ዝኸፍሉ ሓደ ሰብ ክንደይ ክኸፍል ከም ዘለዎ ኣብ እቶት ናይቲ ውልቀ ሰብ እዩ ዝምርኮስ ማለት እዩ ብዘይ ምኽፋል ግብሪ ማለት ብጸሊም ምስራሕ ኣብ ሽወደን ብሕጊ ኩልኩል እዩ ካላ ኣብ ዝጥቀስ ኦካሳ እዩ እዚ ናይ ስእነት ስራሕ ውሕስነት እንብሎ ናይ ስእነት ስራሕ ውሕስነት ወይ እውን እዚ ኦካሳ እንብሎ ዘለና ሓደ ስራሕ ኣልቦ ዝኾነ ሰብ እቶት ክህልዎ ዕድል ዝህብ ትካል እዩ ናይ ስእነት ስራሕ ካሳ ወይ እዚ ኦካሳ እንብሎ ዘለና ስራሕ ኣልቦ ዝኾኑ ኣባላት ገንዘብ ዝኸፍል ቁጠባዊ ማሕበር እዩ ካብ ኦካሳ ገንዘብ ንምርካብ ከዓ ሓደ ሰብ ኣብ ውሽጢ እተወሰነ ግዜ እኹል ዝኾነ ሰዓታት ክሰርሕ ኣለዎ ወይ ዝሰርሕ ክኸውን ኣለዎ ብንጡፍ ከዓ ስራሕ ዝደሊ ኣካል ኣርቤት ሶካንደ ወይ ደላይ ስራሕ ክኸውን ክኽእል ኣለዎ ማለት እዩ እቲ ካብ ኦካሳ ዝወሃበና ገንዘብ ስራሕ ተጠዋብ ንብለሉ ብዝተፈላለዩ ምኽንያት ካብ መንግስትን ካብቲ ብኣባላት ዝኽፈል ገንዘብን እዩ ዝምወል ቀፂልና እንሪኦ ሳልሳይ ነጥቢ እቲ ብሕታዊ ቁጠባ ኣብ ሽወደን ዝብል እዩ ፕሪቫት ኢኮኖሚ ኢስ ቨሪ ብሕታዊ ቁጠባ ብዛዕባ ብሕታዊ ኣታዊታትን ወፃኢታትን ናይ ሰባት ዝገልጽ እዩ ኣታዊታት እንብሎም ካብ ደሞዝ ዝመጽእ ገንዘብ ክኸውን ይኽእል ወይ እውን ዝተፈላለዩ ካብ መንግስቲ እንረኽቦ ሓገዝ እውን ክኸውን ይኽእል ወፃኢታት ከዓ ዝተፈላለዩ ኣብነታት ኣለዉ ንኣብነት ኣብዛ ምዕራፍ እዚኣ ተጠቂሶም ዘለዉ ከም መንበሪ ገዛ ከም መግቢ ከም ክዳን ገለ እዮም ማለት እዩ ደሞዝ ኣብ ሽወደን ምስ ብዙሓት ካልኦት ሃገራት ክነጻጸር እንከሎ ልዑል እዩ ልዑል ዝኾነ ደሞዝ ኣለዎ ሓደ ሰብ ግን ሓደ ሰብ ክንደይ ከም ዝኽፈል ኣብ ናቱ ሞያ ኣብ ናቱ ትምህርቲ ኣብ ናቱ ተመክሮን ኣብቲ ዝሰርሓሉ ዘሎ ዓውድን እዩ ዝምርከውስ መንግስቲ እውን ብማሕበራዊ ውሕስነት ከም ጡረታ ወይ ናይ ሕማም ገንዘብ እዚ ኩክፔኒንግ እንብሎ ሓገዝ ንወለዲ ቦርን ቢድራ ገለ እንብሎ ገንዘብ ይህብ ማለት እዩ ሰባት ገንዘቦም ኣብ ናይ ባንክ ሕሳብ ኣብ ዝተፈላለዩ ፎንድ እዚኦም ፈንድታት እንብሎም ኣብ ኣክሲዮን ከዋህልሉ እኽእል እዮም መሰሎም ኣብ ሽወደን ብዙሓት ሰባት ንመንበሪ ገዛ ወይ መኪና ንምግዛእ ካብ ባንክ ልቃሕ ይወስድዮም ኣብ ዝሓለፉ 10 ዓመታት ዋጋ መንበሪ ኣባይቲ ኣብ ብዙሕ ክፋላት ናይ ሽወደን ብዓብ መጠን ወሲኹሉ ስለዚ ልቃሕ መንበሪ ኣባይቲ መብዛሕትኡ ግዜ ዓብ ክፋል ናይ ብሕታዊ ቁጠባ እዩ ማለት እዩ ካብዚ ብተወሳኺ ከዓ ብክሬዲት ንኣብነት ብክሬዲት ካርድ ንብረት ምግዛእ ልሙድ እዩ ኣብ ሽወደን እንተኾነ ግን ወለድ ናይ ከምዚኦም ዓይነት ልቃሕ መብዛሕትኡ ግዜ ልዑል ምዃኑ እያ ተረድእ እዛ ምዕራፍ እዚኣ ማለት እዩ ካልእ ኣብዛ ምዕራፍ እዚኣ ተጠቂሱ ዘሎ እቲ ክሮኖፎግደን ኢልና እንፅውዖ ወይ እቲ ክሮኖፎግደም ኢንዲኬተን ዝበሃል እዩ ማለት እዩ እዚ ክሮኖፎግደም ኢንዲኬተን እንብሎ ትካል ዕዳታት ከም ዝኽፈሉ ዝከታተል ናይ መንግስቲ ትካል እዩ እዚ ትካል እዚ ንሰባት ዓበይቲ ዕዳታት ዘለዎም ቅጥቦኦም ስሩዕ ንክኸውን እውን ክሕግዝ ይኽእል እዩ እዚ ድማ ኣብ ዝተጠቂሱ ዘሎ እቲ ስኩል ሳነሪንግ ዝበሃል እዩ ማለት እዩ እዚ ናይ ዕዳ ምፅራይ ወይ ናይ ዕዳ ምስራዝ ይበሃል ኣብ መወዳእታ ኣብዛ ምዕራፍ እዚኣ ተጠቂሱ ዘሎ ብዛዕባ ናይ ስካተ በርከት ብዛዕባ ናይ ግብሪ ማለት እዩ እንታይ ዝብል ኣብ ውሽጢ ነፍሲ ወከፍ ዓመት እቶት ዝነበሮም ሰባት ኩሎም ንስካተ በርከት
እቶቶም ከመዝግቡ ወይቲ ዴክለራ ኾኒልና ንጽውዑ ዴክሌሬራ ክገብሩ ከም ዝግብኦም እያ ትገልጽ ማለት እዩ ክቡራት ተኸታተልቲ ምዕራፍ 8 ነዚ ትመስል ተስፋ ገብር ርድእት ነይራ ክትከውን ከም ዝበልክዎ ብምልእታ ዛ ምዕራፍ እዚኣ ብቋንቋ ትግርኛ ተተርጊማ ኣላ ኩላ ኣብዛ ምዕራፍ እዚኣ ዘላ ትሕዝቶ ማለት እዩ ከምኡውን ብምልእታ ዛ ምዕራፍ እዚኣ ሌት ብዝኾነ ስፈንስካ ተምሃሮ ናይ ኤስፊ ክርድእዎ ብዝኽእሉ ብቐሊል ስፈንስካ እውን ተጻሒፋ ኣላ ብጀካዚ ናይ ዛ ምዕራፍ እዚኣ ኣገደስቲ ቃላት ምስ ትርጉሞምን ምስ መግለጺኦምን ካብዛ ምዕራፍ እዚኣ ተመሪጾም ዝተዋጽኡ ልዕሊ 15 ሕቶታት ተዳልዮም ኣለዉ ነዛ ምዕራፍ እዚኣ ንበይና ክትገዝዋ እንተዳደሊኹም 49 ክሮነር ዋጋ ናብዚ ኣብ ስክሪን ትሪእዎ ዘለኹም QR ኮድ ንዑ ስካን ብምግባር ወይ እውን ነዚ ኣብ ስክሪን ትሪእዎ ዘለኹም ቁጥሪ ቴሌፎን ተጠቂምኩም 49 ክሮነር ስዊሽ ጌርኩም ኣብ ኔዘርላንድ ዝብል ምዕራፍ 8 ወይ ቁጥሪ 8 ሲምፕል እንድሕር ጽሒፍኩም ለይ ምዕራፍ 8 ናብ ኢሜይልኩም ክሰደልኩም ኢሜይልኩም ጽሒፍኩም ምዕራፍ 8 ተጽሒፍኩም ለይ ማለት እዩ ናብ ኢሜይልኩም ክሰደልኩም ብጀካዝ ግን ብምልእታ ዛ ምዕራፍ ካብ ብምልእታ ካብ ኩለን 13 ምዕራፋት ዝተዋጽኡ ልዕሊ 200 ምሩጻት ሕቶታት ኣብ ሓደ ሊንክ ጠርኒፍናዮም ኣለና እዞም ሕቶታት እዚኦም ምስ መልስታቶም ኮይኖም ናይ ትቁኑዕ መልሲ መብረኻ ኣለዎም ማለት እዩ ብምልእታ ዛ መጽሓፍ ነዞም ልዕሊ 200 ምሩጻት ሕቶታት ክትረኽብዎም ክትጥቀምሎም ክትለማመድሎም ተዳደሊኹም 299 ክሮነር ዋጋኦም እዚኦም ሕጂ ብ299 ክሮነር እትገዝዋ ሰባት ወይ ክሳብ ሕጂ እናገዛኹም ዝመጽኹም ሰባት ኣብ ቀረባ ግዜ ኸ እዚኦም ምዕራፍ ዝተርጎሙ ዘለዎ ናብ ትግርኛ ዝተተርጎመ ብቐሊል ቋንቋ ሹረን ዝተጻሕፈ ካብ ነፍሲ ወከፍ ምዕራፍ ዝተዋጽኡ ኣገደስቲ ቃላት ምስ ትርጉሞምን ምስ መግለጺኦምን ኣብቲ ሊንክ ኣብ ቀረባ ግዜ ኸ ኣትዩ ስለዚ ናይዚ እውን ተጠቀምቲ ክትኮኑ ኢኹም እዚኦም ሕጂ ትገዝዋ ዘለኹም ማለት እዩ ሊንክ ኣብ ቦታ ኮመንት ክገድፈልኩም ነዛ ብምልእታ መጽሓፍ እዚኣ እንተዳደሊኹማ ብዝተረፈ ኣብ ምዕራፍ 9 ይረኸበና ሰሰናዩ